መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ገሊኦም ኣሕዋትና እንታይ ሓቲቶምኒ፣ ኣነስ ካብ ኣብዚ ዓዲ ዝኣቱስኒ እዚ ሩንድፉንክግብዮን እዚ ናይ ቴሌቪዥን ዘኽፍሉኳ ከፊለ ኣይፈልጥን እየ ኢሎምኒ። ክኸፍሎ ይግብኣኒ ድዩ ወይ ከመይ እዩ ኢሎምኒ። ስለዚ ወይ ጸገም የምጻለይ ድዩ? ኣብዚ እንታይ ክብለኩም ይደሊ፣ እቲ ሕጊ ካብ 2013 ተቐይሩ እዩ። ካብ 2013 ኩሉ ቴሌቪዥን ዘለዎን ዘይብሉን፣ ራድዮ ዘለዎን ዘይብሉን ክኸፍል ኣለዎ። እዚ ከዓ ስለምንታይ? ብሰንኪ እዚ ኢንተርነት ኩሉ ክንረኽቦ ንኽእል ኢና። ራድዮታት ብኢንተርነት ክንሰምዕ ንኽእል ኢና፣ ቴሌቪዥን ብኢንተርነት ክንርኢ ንኽእል ኢና። ስለዚ ስኒ ሞባይል ዘይብሉ ብዚ እዋን እዚ ከዓኒ የለን። ብኸምኡ እቲ ሕጊ ቀይሮሞ። ስለዚ እንታይ ኢና ክንብል ንኽእል? ቅድሚ 2013 ዝነበረ ዕዳ ኣይቆጽርዎን እዮም። ካብ ወርሒ 1 2013 ግን ዝኾነ ሰብ ውዒሉ ሓዲሩ ደብዳቤ ክበጽሖ ከም ዝኾነ በዚ መገዲ እዚ ክነግረኩም ይደሊ። እንድሕር ዘይበጽሓኩም ከማን ብዝኾነ መገዲ ክረኽብዎ እንድዮም፣ ሽዑኡ እቲ ዕዳ ዝሓለፈ ከዓ ናይ ግድን ክትከፍልዎ ኣለኩም ማለት እዩ። እቲ ሕጊ ከምኡ እዩ ዝብል። ቀደም ንኣብነት ብዙሕ ሰብ ቴሌቪዥን ከለዎ የብልናን፣ ራድዮ ከለዎ የብልናን ኢሎም የመዝግብዎ። ሽዑኡ እንታይ ነይሩ እቲ ሕጊ? በቃ እቲ ዘለዎ ጥራይ ዝኸፍል እዩ ዝብል ነይሩ። እዚ ከዓ እንታይ እዩ? ሽዑኡ ሓንሳ ሓንሳ ከምዚ ኣብ ኣውቶቡስ መፂኦም ኮንትሮል ዝገብሩኻ ናይ ምሸት ሰባት ይመፁ ነይሮም። ማለት ከም ዕድልካ ጭር የብሉልካ፣ ኣለካ ድዩ ቴሌቪዥን ኢሎም ይሓቱኻ። እዚ ኢታት ግን ሕጂ ጠጠው ኢሉ፣ ፐርከ ንዕኦም ከማን መዓት ሰራሕተኛታት እዮም ዘዋፍሩ ነይሮም ማለት እዩ። ንኸምኡ ኢሎም ቴሌቪዥን ከየረጋገፁ ቴሌቪዥን ከም ዘለካ ወይ ራድዮ ከም ዘለካ ኣይግድዱኻን እዮም ነይሮም። እቲ ስርቂ ግን ስለ ዝበዝሐ በቃ እቲ ሕጊ ቀይሮሞ። እዚ ሕጊ ክቕየር ከሎ ከማን ብዙሓት ተቃዊሞሞ እዮም። ስለ ገሊኦም ያ ሞባይል ከማን ዘይብሎም ግን በቃ እቲኣ ሕጊ ጸዲቓ እያ ማለት ከምኡ ወሲኖም ማለት እዩ። ሕጂ እንታይ ክብለኩም ዝደሊ፣ ዕዳ እንድሕር ኣለኩም ንዕኦም ክትጽሕፍሎም ትኽእሉ ኢኹም፣ ኣንሜልድን ክትገብርዎ ትኽእሉ ኢኹም። ብናትኩም ወገን እቲ ዕዳ ስቕ ኢሉ ከይበዝሕ፣ ስኖ ብሓንሳብ መዓት ዕዳ ክመጻኩም ይኽእል እዩ። እዚኣ ክብለኩም ይደሊ። ክንደይ ከም ዝኾነ ገለ ኣብ ካልእ ቪድዮ ኣምጽኦ ኣለኹ። ኣብቲ ዲስክሪፕሽን ቦክስ ናይ ዩቲዩብ ረኣይዎ። ኣብ ኣጆና ኣቲኹም፣ እቲኣ ኣጆና ከዓኒ ኣብዚኣ ናይ ቲክቶክ ከማን ፕሮፋይል ትረኽብዋ ኢኹም። እቲኣ ሊንክ ኣብኡ ኣላ። ከምኡ ከዓኒ እንድሕር ብዝያዳ ከፊልኩም፣ ቅድሚ ሕጂ ቪድዮ ኣምጽአ ነይረ፣ ናይ 3 ዓመት ዝያዳ ዝኸፈልኩሞ ክምለሰኩም ይኽእል እዩ። ደብዳቤ ከመይ ጌርካ ከም ትጽሕፈሎም ገለ ከማን ኣብቲ ሊንክ ሓዲገልኩም ኣለኹ ኣብ ታሕቲ። እሱ ከዓኒ ክትጥቀምሉ ትኽእሉ ኢኹም ማለት እዩ። ስለዚ ሰሰናዩ ትምንየልኩም። እዚ ከዓኒ ክጠቕመኩም ተስፋ ይገብር። ዝኾነ ሕቶ እንድሕር ኣለኩም ከዓ ኣብቲ ዩቲዩብ ኢኹም ትጽሕፉለይ፣ በጃኹም ኣብዚ ቲክቶክ ኣይትጽሓፉለይ። የቐንየለይ።